ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 30 ነሓሰ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ሆስፒታል ሓዝሓዝ ዝህቦ ኣገልግሎት ብዓይነትን ስፍሓትን ዕቤት የርኢ ኣሎ። ኣብ ንኡስ ዞባ ኣቑርደት ጥሪት ኣብ ጽቡቕ ኩነታት ከም ዝርከባ ተሓቢሩ። ፖሊስ ዞባ ማእከል ገበን ንምክልኻል ህዝቢ ኣብ ኣተሓሕዛን ዕቃበን ንብረቱ ጥንቁቕ ክኸውን ጸዊዑ። ኣብ ዒራ ብዝተወልዐ ግጭት ብውሕዱ 20 ሰባት ከም ዝተቐትሉን ልዕሊ 350 ከም ዝቖሰሉን ተገሊጹ። ሩስያን ቻይናን ዘካየዶ ዓመታዊ ወተሃደራዊ ልምምድ ዝመጽእ ባሕቲ መስከረም ክጅመር እዩ። ኣብ ኣሜሪካ ብሕታዊ ዋንነት ብረት ብዝጠንቁ መጥቃዕትታት ዝወርድ ክሳራታት እናወሰኸ መጺኡ። ዝርዝራት ዜና። ኣብ ኣስመራ ዝርከብ ዞባዊ መወከሲ ሆስፒታል ሓዝሓዝ በብግዚኡ ብዝዓጥቆ ዘመናዊ መሳርሒታትን ዓቕሚ ሰብን ዝተማልአን ስሉጥን ኣገልግሎት ይህብ ከም ዘሎ ሜዲካል ዳይሬክተር ናይቲ ሆስፒታል ሓቢሩ። ዶክተር ተስፋስላሴ ኢዮብ ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ዝተኣታተወ ንነጸርቲ ሕማማት ጸላም ከብዲ፣ ኩሊት፣ ሳምቡእን ካልእን ዘገልግል ብዝተራቐቐ ኣገባብ መርመራ ደም ዝምስርሕ፣ ከምኡውን ናይ ኣልትራሳውንድን ፊዚዮትራፕን መሳርሒታት ኣብ ስራሕ ኣሳልጦ ፈጢሩ ከም ዘሎ ገሊጹ። ብዝተፈላለየ መዓርግ ካብ ዝተፈላለያ ኮሌጃት ጥዕና ተመሪቖም ዝምደቡ ሞያውያን ኣብ መላእ ሕጽረታት ክኢላዊ ዓቕሚ ጥራይ ዘይኮነ፣ ሓደስቲ መደባት መርመራ ዓይኒ፣ ልቢ፣ ነጸርታ ሕማም ቲቢ፣ ሕክምና ስነ ኣእምሮ፣ ፊዚዮትራፕን ካልእን ንምጅማር ልዑል ኣስተዋጽኦ ከም ዘለዎ ኣብሪሁ። ኣብቲ ሆስፒታል ኣብ ክፍሊ ውሽጣዊ ሕማማት ዝነጥፉ ዘለዉ መንእሰያት ሞያውያን ብግደኦም ንዘምሃሮም ህዝቢ ብምግልጋሎም ሕልናዊ ዕግበት ከም ዝፈጥረሎም ገሊጾም። ኣብ ሆስፒታል ሓዝሓዝ 1069 መናውሒ መድሃኒት HIV ኤድስ ዝወስዱ፣ 5731 ነጻ ኣገልግሎት ክትትል ሕማም ሽኮርያ ዝገብሩ፣ 4433 ጸቕጢ ደም ዝከታተሉ፣ ከምኡውን 205 ምክትታል ድኻም ልቢ ዝግበረሎም ከም ዘለዉ ሰነዳቱ የነጽር። ኣብ ንኡስ ዞባ ኣቑርደት ብዘሎ ህጡር ክራማት ጥሪት ኣብ ጽቡቕ ኩነታት ከም ዝርከባ ተሓቢሩ። ወኪል ኤሪና ሓጂ ሜጀር ንዘዳለዎ ዜናዊ ጸብጻብ ጴጥሮስ መንግስ ከቕርቦ እዩ። ኣብ ንኡስ ዞባ ኣቑርደት ሰፊሕ ዝርግሐን ጽቡቕ ዓቐንን ዘለዎ ዝናብ ይወቅዕ ብምህላዉ፣ መጋሃጫታትን ምንጭታትን ዝስተ ማይን ሰሲኖም ጥሪት ኣብ ጽቡቕ ኩነታት ከም ዝርከባ ወነንቲ ጥሪትን ሰብ ሞያ ሕርሻን ሓቢሮም። ወነንቲ ጥሪት ኣብ ሓበሬታኦም፣ ብዘሎ ህጡር ክራማት ጥሪቶም ካብ ከባቢኤን ከይረሓቓ እኹል መግብን ማይን ብምርካበን ዝነበረን ሃልኪ ስለ ዝነከየ፣ ኣብ ዝህብኦ ምህርቲ ዓቢ ኣስተዋጽኦ ከም ዘለዎ ገሊጾም። ኣብቲ ንኡስ ዞባ ልዕሊ 360,000 ጥሪት ከም ዘለዋ፣ ኣብ 12 ምምሕዳራት ከባቢ ድማ ልዕሊ 5,000 ሄክታር መጋሃጫ ከም ዘሎ ዝሓበረ ክኢላ ሃብቲ እንስሳ ኣቶ ዑስማን ማሕሙድ፣ ሎሚ ዓመት እኹል ሳዕርን ማይን ስለ ዘሎ ጥሪት ኣብ ጽቡቕ ኩነታት ከም ዝርከባ ገሊጹ። 360,000 ዝተፈላለየ ዓይነት ጥሪት ኣሎ ማለት እዩ። ካብ ደርሆ ጀሚርካ ክሳብ ኣግማል ማለት እዩ። ሕጂ ኣብቲ ናይ ኣብዚ ዘለናዮ ግዜ እንስሳን ዘሎ ክረምቲ ክንዛረብ እንተኾይንና፣ ብሓፈሻ ኣብዚ ንኡስ ዞባና እቲ ኣዝመራ ዝመጽእ ዝናብ ደንጉዩ መጺኡ ብቀጥታ ኣብቲ ክረምቲ ኣቲና ማለት እዩ። ሕጂ ኣብዚ ዘለናዮ ክረምቲ ብጣዕሚ ጽቡቕ እዩ ዘሎ። ክሳብ ሕጂ 400 ሚሊ ሜተር ዝዓቐኑ ዝናብ ስለ ዝሃረመ፣ ጽቡቕ ሸፈነ ዘለዎ ሳዕርን ኣቑጽልትን ኣግራብን ኣሎ ማለት እዩ ኣብዚ ናትና መጋሃጫ። ኣቶ ዑስማን ኣብ መወዳእታ፣ ሓረስቶት ብሓፈሻ፣ ወነንቲ ጥሪትን ጓሶትን ድማ ብፍላይ፣ በቲ ህጡር ክራማት ዝፈጠሮ ምቹእ ሃዋሁ ከይተዛነዩ፣ ንሓጋይ ከሰጋግሮም ዝኽእል መግቢ እንስሳ ናይ ምኽዛን ልምዲ ከጥርዩን፣ ዝተረኽበ ሳዕርን ተረፍ ምህርትን ብግቡእ ክዕቅቡን ብምዝኽኻር፣ ኣብ ጥሪቶም ዝኾነ ዓይነት ሕማም ምስ ዝዕዘቡ ተቐላጢፎም ክሕብሩ ኣተሓሳሲቡ። ህዝቢ ኣብ ኣተሓሕዛን ዕቃበን ንብረቱ ጥንቃቐ ክዘውትር ኣዛዚ ሻድሻይ መደበር ፖሊስ ዞባ ማእከል ምክትል ተለንተ ተኽለማርያም ተኪኤ ብ28 ነሓሰ ምስ ነበርቲ ንኡስ ዞባ ገዛ ባንዳ ኣብ ዝገበሮ ርክብ ጸዊዑ። ቀንዲ ዕማማት ፖሊስ ኤርትራ ብዝርዝር ዘብርህ ምክትል ተለንተ ተኽለማርያም፣ ፖሊስ ህይወትን ንብረትን ንምሕላው፣ ሰላምን ጸጥታን ንምውሓስ፣ ሕግን ስርዓትን ከም ዝኽበር ንምግባር፣ ገበን ከይፍጸም ንምክልኻልን ምስ ዝፍጸም ንገበነኛታት ተኸታቲልካ ናብ ቤት ፍርዲ ምቕራብን ኣብ ዘሰላስሎ ዕማም ተራ ሕብረተሰብ ኣዝዩ ወሳኒ ከም ዝኾነ ገሊጹ። ሕጊ ዘይምፍላጥ ካብ ተሓታትነት ስለ ዘየድሕን፣ ህዝቢ ኣፍልጥኡ ኣብ ሕጊ ከበርኽ ዘዘኻኸረ ምክትል ተለንተ ተኽለማርያም፣ ኣብ ዝሓለፈ ሰለስተ ኣዋርሕ እቲ መደበር ኣብ ዝሸፈኖ ንኡስ ዞባታት 58 ገበናትን 22 በደላትን ከም እተመዝገበ፣ ከምኡ እውን ሕግታት ትራፊክ ዝጠሓሳ 527 መካይን፣ 434 ብሽክለታታትን ሸሞንተ ብኤሌክትሪክ ዝንቀሳቐሳ ብሽክለታታትን ብድምር ልዕሊ 88,000 ናቕፋ ከም እተቐጽዓ ኣብሪሁ። ኣብ መወዳእታ ድማ፣ ህዝቢ ገበን ክፍጸም ኣብ ዝርእየሉ እዋን ብቕልጡፍ ንፖሊስ ክሕብር፣ ወለዲ ድማ ንደቆም ብስነ ምግባር ኣብ ምኹስኳስን ምምእዛንን ተርኦም ከዕዝዙ ኣተሓሳሲቡ። ተሳተፍቲ ብወገኖም፣ ከምዚ ዓይነት ኣስተምህሮታት ርክብ ህዝብን ፖሊስን ኣብ ምድልዳል ዕዙዝ ተራ ስለ ዘለዎ ቀጻልነት ክህልዎ ተላብዮም። ሻድሻይ መደበር ፖሊስ ዞባ ማእከል ንንኡስ ዞባታት ገዛ ባንዳን ገጀረትን ይሽፍን። ካብ ኣፍዓበት፣ ናቕፋን ቅሮራን ዝተዋጽኡ 58 መንእሰያት ብሃማተ ዞባ ሰሜናዊ ቀይሕ ባሕሪ ዝተወደበ ስልጠና ማሕበራዊ ስነ ፍልጠት ቀሲሞም። እቲ ንሓደ ሰሙን ኣብ ከተማ ኣፍዓበት ዝተዋህበ ስልጠና፣ መባእታ ስነ ሓሳብ፣ ኣገዳስነት ውዳበ፣ ኣምር ሃገርን ሃገራውነትን፣ ሓጺር ታሪኽ ህዝቢ ኤርትራ፣ ካድርን ኣገዳስነቱን፣ ከምኡውን ቴክኖሎጂን ሓበሬታን ካልእን ዘጠቓለለ ኮይኑ፣ ብጉጅለኣዊ ክትዕ፣ ምርኢት ፊልም፣ ዑደት ናብ ታሪኻዊ ቦታ፣ ማእቶትን ካልእን ንጥፈታት ዝተሰነየ ነይሩ። ብ23 ነሓሰ ኣብ ዝተኻየደ ስነ ስርዓት ምምራቕ፣ ሓላፊ ፖለቲካን ውዳበን ሃማመተ ዞባ ሰሜናዊ ቀይሕ ባሕሪ መንእሰይ ተኽለ ዘርአ፣ እቲ ስልጠና ንጂኦግራፊያዊ ኣቀማምጣን ክሊማን ኣብ ግምት ብምእታው ኣብ ክልተ ተኸፊሉ ከም እተኻየደ ብምሕባር፣ እቲ ንንኡስ ዞባታት ፎሮ፣ ሽዕብ፣ ባጽዕን ጊንዳዕን ዘጠቓለለ ቀዳማይ እብረ ኣብ ከተማ ባጽዕ ከም እተዋህበ ኣረዲኡ። ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመዲን ድማ፣ መንእሰያት መሰረት መጻኢ ሃገር ምዃኖም ተረዲኦም ንቑሕ ኣበርክቶኦም ከዕዝዙ፣ ኣብ ሕቶ መንእሰያት ድማ ውህደት ናይ ኩሎም ኣካላት ወሳኒ ምዃኑ ኣስሚሩሉ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጅብ ብወገኑ፣ ብዘይ ትምህርቲ ዝረጋገጽ ምዕባለ ስለ ዘየለ፣ መንእሰያት ኣብቲ ዝድለ ደረጃ ፍልጠት ንኽበጽሑ ምሉእ ኣተኩሮኦም ኣብ ትምህርቲ ክገብሩ ብምዝኽኻር፣ ኣብ ዝካየድ ንጥፈታት ምሉእ ደገፍን ምትሕብባርን ምምሕዳር ከም ዘይፍለዮም ኣረጋጊጹ። ኣብ ንኡስ ዞባ ሓጋዝ ክወቅዕ ዝቐነየ ብርቱዕ ዝናብ ኣብ መንበሪ ኣባይትን ሕርሻታትን ጉድኣት ኣውሪዱ። ብመሰረት ሓበሬታ ግዝያዊ ኣመሓዳሪት ንኡስ ዞባ ኣቶ ናስር ዑመር፣ ብ18 ነሓሰ ኣብ ምምሕዳር ከባቢ ሓሽሻይ 235 ኣጓዱ፣ ኣብ ምምሕዳር ከባቢ ዓዲ ፋካይ ድማ 56 ኣጓዱ ክፈርስ እንከሎ፣ ውሕጅ ኣብ 33 ሄክታር ጉድኣት ከም ዘውረደ ክፍለጥ ተኻኢሉ ኣሎ። ኣብ ዝሓለፈ ሳልስቲ ብዝወቕዐ ዝናብ ድማ ኣብ ከተማ ሓጋዝ ልዕሊ 60 ኣባይቲ ከም ዝፈረሰ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ወርሒ ሓምለ ብዝናብ ሓደጋ ዝወረዶ ቤት ጽሕፈት ምምሕዳር ንኡስ ዞባ ሓጋዝ ተጸጊኑ። ብኻልእ ወገን፣ ኣብ ንኡስ ዞባ ሓጋዝ ክሕረስ ካብ ዝግብኦ 18,018 ሄክታር፣ እቲ 16,600 ሄክታር ተሓሪሱ፣ ብልቱግ፣ መሸላን ፉልን ከም እተዘርአ፣ ኩነታቱ ጽቡቕ ከም ዘሎን ካብ ቤት ጽሕፈት ምምሕዳር ንኡስ ዞባ ሓጋዝ ዝተረኽበ ሓበሬታ የነጽር። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ኣብ ዒራቕ ኣብ መንጎ ደገፍቲ ሃይማኖታዊ መራሒ ሞቕታዳ ኣል ሳድርን ኣባላት ጸጥታን ብዝተወልዐ ግጭት ብውሕዱ 20 ሰባት ከም ዝተቐትሉን ልዕሊ 350 ከም ዝቖሰሉን ማዕከናት ዜና ኣቃሊሐን። እዚ ሓድሽ ግጭት፣ ሃይማኖታዊ መራሒ ሞቕታዳ ኣል ሳድርን ካብ ፖለቲካዊ ንጥፈታት ክእለ ድሕሪ ምውሳኑ ዝሰዓበ እዩ ዝግለጽ ዘሎ። በቲ ስጉምቲ ዝተቖጥዑ ደገፍቲ ሞቕታዳ ኣል ሳድር ንቤተ መንግስቲ ከም ዝወረሩን ኣብ ልዕሊ መንግስታዊ ትካላትን ኣብያተ ጽሕፈትን መጥቃዕትታት ከም ዘካየዱ ዝሕብር ዘሎ። ብሰንኪ'ቲ ጽዑቕ ተኹሲ ዝተሰምዑ ናዕብን ዕግርግርን፣ ብፍላይ ኣብ ርእሰ ከተማ ባቕዳድ ከቢድ ንዋታዊ ዕንወት ከም ዝወረደን ጸጥታዊ ወጥሪ ከም ዝኸረረን ተፈሊጡ። መንግስቲ ዒራቕ ነዚ ተወሊዑ ዘሎ ህዝባዊ ናዕብን ግጭትን ንምግታእ ኣብ መላእ ሃገር ሰዓታት እቶ እቶ ኣዊጁ ኣሎ። እቲ ኣዋጅ እቲ ግጭትን ዕግርግርን ክሳብ ዝሃድእ ክቕጽል ምዃኑ ሰብ መዚ ጸጥታ እታ ሃገር ሓቢሮም ኣለዉ። በቲ ጸጥታዊ ኩነታት ዝሰግአት ጎረቤት ሃገር ኢራን ምስ ዒራቕ ንዘራኽባ ዶባት ከም ዝዓጸወቶ ኣፍሊጣ። እዚ ሓድሽ ምዕባለታት ብሰንኪ'ቲ ካብ 2003 ዝቕጽል ዘሎ ወተሃደራዊ ምትእትታው ኣሜሪካ ኣብ ዒራቕ ንዝሰዓበ ጸጥታውን ወተሃደራውን ቅልውላው መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ይጠቕሱ። ሩስያን ቻይናን ብዘካየድኦ ዓመታዊ ወተሃደራዊ ልምምድ ካብ ዝመጽእ ባሕቲ መስከረም ኣብ መሬት ሩስያ ክጅመር እዩ። ቻይና ድሮ ኣብዚ ንሓደ ሰሙን ዝቕጽል ዓመታዊ ልምምድ ዝሳተፋ ወተሃደራት ከም ዝለኣኸት ሓቢራ ኣላ። ኣብዚ ናይ ሎሚ ዓመት ልምምድ ህንዲ፣ ቤላሩስ፣ ታጃኪስታንን ሞንጎልያን እውን ክሳተፋ ምዃነን ተፈሊጡ ኣሎ። እዚ ሓበራዊ ልምምድ እዚ ኣብ መንጎተን ሃገራት ንዘሎ ዝምድና ኣብ ምድንፋዕ እወታዊ ተራ ከም ዝህልዎ እዩ ዝግለጽ። ኩሉ መዳያዊ ዝምድነአን ንምድንፋዕ ክሰርሓ ዝጸንሓ ሩስያን ቻይናን፣ ዓሚ ወርሒ ነሓሰ ኣብ መሬት ቻይና ኣብ ዘካየድኦ ተመሳሳሊ ልምምድ ልዕሊ 10,000 ወተሃደራት ከም እተሳተፉ ጸብጻባት የረድኡ። ሩስያን ቻይናን ኣብ ዝሓለፈ ወርሒ ግንቦት እውን ኣብ ባሕሪ ጃፓን፣ ምብራቓዊ ባሕሪ ቻይናን ሰላማዊ ውቅያኖስን ሓበራዊ ወተሃደራዊ ልምምድ ከም ዘካየዳ ይዝከር። ኣብ ሕቡራት መንግስታት ኣሜሪካ ብሕታዊ ዋንነት ብረት ብዝጠንቁ መጥቃዕትታት ዝወርድ ሰብኣውን ጸጥታውን ክሳራታት እናወሰኸ ይመጽእ ከም ዘሎ ጸብጻባት ሓቢሮም። እቲ ዝተገልጸ ኣብ ዝሓለፈ ሳልስቲ ኣብ ክፍላተ ሃገር ኦሬገንን ሚቺጋንን ቴክሳስን ብዝተኻየደ ሰለስተ መጥቃዕትታት ፎኪስ ብረት ብውሕዱ ትሽዓተ ሰባት ድሕሪ ምቕታሎም እዩ። በቲ መጥቃዕትታት ሓያሎ ካልኦት ከም ዝቖሰሉን ንዋታዊ ዕንወት ከም ዝወረደን እውን ሰብ መዚ ጸጥታ ኣሜሪካ ገሊጾም ኣለዉ። መበገሲ ናይቲ መጥቃዕትን መንነት ፈጸምቱ ንምልላይ ጽዑቕ መርመራ ይካየድ ከም ዘሎ ዝሓበሩ እቶም ሰብ መዚ፣ ድሮ ክልተ ጥርጡራት ክተሓዙ እንከለዉ፣ ሓደ ድማ ከም ተቐትለ ኣፍሊጦም። ኣብ ኣሜሪካ ኣብ 2021 ከምኡ እውን 2022 ዝተኻየደ መጥቃዕትታት ፎኪስ ብረት ብሰንኩ ዝሰዓበ ሞትን ድሕሪ 1995 እቲ ዝለዓለ ምንባሩ እዩ ዝጥቀስ ዘሎ። ብመሰረት ኣብ 2018 ዝተገብረ ኣህጉራዊ መጽናዕቲ፣ ኣብ ሕቡራት መንግስታት ኣሜሪካ ብገምጋም ልዕሊ 390 ሚልዮን ጠበናጁ ኣብ ኢድ ውልቃውያን ሰባት ከም ዘሎ ይፍለጥ። ማእከል ምርምር ጠፈር ኣሜሪካ ናሳ፣ ሰብ ኣልቦ ናይ ፈተነ ሮኬት ናብ ወርሒ ንምልኣኽ ዝወጠኖ መደብ ብሰንኪ ናይ ሞተረ ጸገም ኣብ እዋኑ ከካይዶ ከም ዘይከኣለ ሓቢሩ። እቲ ናይ ምውንጫፍ መስርሕ ትማሊ 29 ነሓሰ ክትግበር ከም ዝነበሮ፣ እንተኾነ ግና ብሰንኪ እቲ ቴክኒካዊ ጸገም ንዝመጽእ 2 መስከረም ከም ተሰጋገረ ናሳ ኣፍሊጡ ኣሎ። እዚ ናሳ ወጢንዎ ዘሎ ፈተነ ዕዉት ምስ ዝኸውን፣ እቲ ማእከል ምርምር ድሕሪ 50 ዓመት ንፈለማ ግዜ ሰብ ዘለዋ ሮኬት ናብ ወርሒ ንምልኣኽ ባይታ ከም ዘጣጥሕ ተገሊጹ ኣሎ። ብዘይካዚ፣ ማእከል ምርምር ናሳ እዚ ናብ ወርሒ ዝካየድ ጉዕዞ እንተተዓዊቱ፣ ናብ ፕላኔት ማርስ ሰብ ዝሓንገረት ሮኬት ክልእኽ መደብ ከም ዘለዎ እዩ ሓቢሩ ዘሎ። ናሳ ኣብ ታሕሳስ 1972 ኣብ ወርሒ ንክልተ ሰሙን ዝጸንሐት ሰብ ዘለዋ ሮኬት ከም ዝሰደደ ዝፍለጥ ኮይኑ፣ እቲ ጉዕዞ ኣብ ወርሒ ዝነውሐ ግዜ ናይ ዝጸንሐ ጠፈርተኛ ተባሂሉ ክብረ ወሰን ሒዙ ኣሎ። ግሪክ ኣብ ልዕሊ ናይ ኲናት ነፈርቱ ተጻባኢ ዝበሎ ወተሃደራዊ ንጥፈታት ከም ዘካየደት መንግስቲ ቱርኪ ከሲሱ። መንግስቲ ቱርኪ ኣብ ዝሃቦ መግለጺ፣ ነፈርቱ ኣብ ክሊ ኣየር ምብራቓዊ ማእከላይ ባሕሪ ኮለላ እናካየዳ ካብ ግሪክ ናይ ራዳር ምክትታል ከም እተኻየደለን እዩ ሓቢሩ። እቲ ናይ ኮለላ ተልእኾ ብሰላም እንተ ተዛዘመ፣ እንተኾነ ግና ግሪክ ዝወሰደቶ ስጉምቲ ኣብ መንጎአን ተፈጢሩ ንዘሎ ዘይምቅዳው መሊሱ ዘጋድድ ምዃኑ ቱርኪ ገሊጻ ኣላ። ይኹን እምበር፣ ግሪክ ነዚ ብቱርኪ ዝቐረበላ ክሲ ኣሉታዊ ምላሽ ሂባትሉ ኣላ። ቱርኪ ኣብ 2022፣ ይቕሬታ፣ ኣብ 2020 ኣብ ምብራቓዊ ማእከላይ ባሕሪ ዝጀመረቶ ዳህሳስን ኩዕታን ነዳድን ባህርያዊ ጋዝን ካብ ግሪክ ተሪር ተቓውሞ የጋጥማ ከም ዘሎ፣ ብሰንኩ ድማ ኣብ መንጎአን ዘይምቅዳው ከም እተፈጥረ ጸብጻባት የረድኡ። ቱርኪ ኣብ መፋርቕ ናይዚ ሒዝናዮ ዘለና ወርሒ ዓባይ ናይ ዳህሳስን ኩዕታን ነዳድን ባህርያዊ ጋዝን መርከብ ናብ ምብራቓዊ ማእከላይ ባሕሪ ከም ዝዋፈረት ይዝከር። ነቲ ስጉምቲ ብትሪ ዝተቓወመቶ ግሪክ ንምዕባለታቱ ብዕቱብ ትከታተሎ ከም ዘላ ምሕባራ እውን ኣይርሳዕን። ቱርክን ግሪክን ኣብ 2020 ብተመሳሳሊ ምኽንያት ክሳብ ወተሃደራዊ መናውራታት ኣብ ምክያድ በጺሐን ምንባረን ጸብጻባት የረድኡ። ሰራሕተኛታት ጽላት ቱሪዝም ፖርቱጋልን ስጳኛን ናይ ደሞዝ ወሰኽን ምምሕያሽ ናይ ስራሕ ሃዋህውን ብምጥላብ ካብ 27 ክሳብ 29 ነሓሰ ስራሕ ናይ ምቁራጽ ኣድማ የካይዱ ቀንዮም። ብመሰረት ሓበሬታ ማዕከናት ዜና፣ ኣሽሓት ሰራሕተኛታት ናይቲ ጽላት ተኸሲቱ ምስ ዘሎ ቁጠባዊ ዝቕባበ ዝዳረግ ወሰኽ ደሞዝ ክግበረሎም ብምጽዋዕ ን72 ሰዓታት ከም ዝኣደሙ ተፈሊጡ ኣሎ። ብሰንኪ እቲ ኣድማ ኣብ ክልቲአን ሃገራት ኣማኢት በረራታት ከም እተሰናኸለ እዮም ጸብጻባት ዝጠቕሱ። እዚ ከምዚ ኢሉ እንከሎ፣ እቲ ናይ ስራሕ ኣድማ ክሳብ ፈለማ 2023 ከከም ኣድላይነቱ ቅጽል ምዃኑ እቶም ሰራሕተኛታት ኣፍሊጦም ኣለዉ። ብሪጣንያን ጀርመንን ኣብ ዝርከበአን ብርክት ዝበላ ካልኦት ሃገራት ኤውሮጳ እውን ተመሳሳሊ ሰልፍታት ክካየድ ምጽንሑ ይፍለጥ። ኣብ ኤውሮጳ ናህሪ ዋጋታት መሰረታዊ ጠለባት ህይወት ብሓፈሻ፣ ነዳድን ጋዝን ድማ ብፍላይ ኣብ ልዕሊ ሰራሕተኛታት ዝፈጥሮ ጸቕጢ እናዓበየ ይመጽእ ከም ዘሎ ጸብጻባት ይጠቕሱ። እስራኤል ብ28 ነሓሰ ኣብ ምዕራባዊ ሸነኽ ሶርያ ብዘካየደቶ መጥቃዕቲ ሚሳይል ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ሶርያ ሓቢረን። በቲ ኣብ ከተማ ማስያፍ ዝተኻየደ መጥቃዕትን ንሱ ዘስዓቦ ሓደጋታት ነትጉን ኣብ ልዕሊ ወተሃደራዊ ትሕተ ቅርጺ ከቢድ ዕንወት ከም ዝወረደ እዩ እቲ ሓበሬታ ወሲኹ ዝገልጽ። ብዘይካዚ በቲ መጥቃዕትታት ሓደ ወተሃደር ሶርያ ክቕተል እንከሎ ካልኦት 14 ከም ዝቖሰሉ እውን ተፈሊጡ ኣሎ። እስራኤል ኣብ ልዕሊ ዕላማታት መንግስቲ ሶርያ ከምኡ እውን ኣብቲ ሃገር ኣብ ልዕሊ ዝርከብ ዕላማታት ኢራን ተካይዶ መጥቃዕትታት ኣብዚ ዓመት እዚ ኣዛይዳቶ ከም ዘላ እዮም ጸብጻባት ዘረድኡ። መንግስቲ ኢራን ነዚ እስራኤል ተካይዶ ዘላ መጥቃዕትታት ሽበራዊ ክብል ብምግላጽ ከተቋርጾ ብተደጋጋሚ ክጽውዕ ጸኒሑ ኣሎ። ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። ሆስፒታል ሓዝሓዝ ዝህቦ ኣገልግሎት ብዓይነትን ስፍሓትን ዕቤቱ የርኢ ኣሎ። ኣብ ንኡስ ዞባ ኣቑርደት ጥሪት ኣብ ጽቡቕ ኩነታት ከም ዝርከባ ተሓቢሩ። ፖሊስ ዞባ ማእከል ገበን ንምክልኻል ህዝቢ ኣብ ኣተሓሕዛን ዕቃበን ንብረቱ ጥንቁቕ ክኸውን ጸዊዑ። ኣብ ዒራቕ ብዝተወልዐ ግጭት ብውሕዱ 20 ሰባት ከም ዝተቐትሉን ልዕሊ 350 ከም ዝቖሰሉን ተገሊጹ። ሩስያን ቻይናን ዘካይድኦ ዓመታዊ ወተሃደራዊ ልምምድ ዝመጽእ ባሕቲ መስከረም ክጅመር እዩ። ኣብ ኣሜሪካ ብሕታዊ ዋንነት ብረት ብዝጠንቁ መጥቃዕቲ ዝወርድ ክሳራታት እናወሰኸ መጺኡ። ሓፈሻዊ ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።